ሰላምን ጥዕናን ንምነየልኩም ተኸታተልቲ ኤሪትሪያን ሚድያ ኔትወርክ። ከም መቐጸልታ ናይቲ ኣብ ዝተፈላለየ ትሕዝቶ ብምትኳር ነቕርቦ መደባት፣ ሎሚ ራብዓይ ክፋል ዕላል ምስ መሓመድ ሳልሕ ወዲ ጀበሊ እዩ ዘሎና። ብዙሓት ተኸታተልትና ነቲ ቀዳማይ፣ ካልኣይ፣ ሳልሳይ ክፋል ንኽንቅጽል እውን ስለ ዝደረኽኩምናን ርእይቶ ስለ ዝሃብኩምን ኢና ሎሚ ራብዓይ ክፋል ንገብሩ። ወዲ ጀበሊ፣ ሎሚ ንራብዓይ ክፋል እንቋዕ ደሓን መጻኻ። እንቋዕ ደሓን ጸናሕኩም። ጽቡቕ። እሞ ከምዚ ዝበልኩኻ እዩ፣ ብዙሓት ተኸታተልቲ፣ ብርክት ዝበለ ቁጽሪ ዘለዎም ተኸታተልቲ ፈትዮሞ፣ ተሓጒሶምሉ፣ ተመሲጦምሉ እዮም። ሕጂ እውን በብኽፋል ዋላ 100 እንተበጻሕኩም ጸገም የለን ይብሉና ኣለዉ። እወ፣ ንሕና መኽባዕቲ ዘረባ ስለ ዘለና፣ ዘረባ ስለ ዘይውሕደና፣ ዘረባ ከዓ ኩሉ ሻዕ እናሓደሰ ስለ ዝኸይድ፣ ኩሉ ሻዕ ንዖም ዘሐጉስ ክንዛረብ ንኽእል። ክሕጎሱ ድዮም ኣይሕጎሱን መቸም ሓሳብ ክነቕርብ እንዲና፣ ንሳቶም እውን ርእይቶ ክህቡ ደስ ዝብለካ። ግን ወዲ ሰብ ኩሉ ሻዕ ተራእዮ እዩ ዝዛረብ። ካብቲ ተራእየና ሓደ እንታይ ዲና፣ ንምሳሌ ንሰብ ክትፍውሶ ኣይትኽእልን እንዲኻ፣ ንምሳሌ ሓኪም ስለ ዘይኮንካ፣ ሞያ ናይ ሕክምና ስለ ዘይብልካ፣ ግን እንታይ በሃልቲ ኢና ንሕና፣ ኣብ ህይወትና ዘጓንፈና ነገር ዘጽናዕናዮ ብተመክሮ፣ እዚ እንታይ ብዝብል ኣርእስቲ ክንሕዝ ደሊና ሕጂ፣ ኣብ ህብረተሰብ ዘሎ ብዙሓት ደዊሎምለይ እንዲዮም፣ ተሓጒስና ብኣኻ ብጣዕሚ ስለ ዝበሉኒ፣ ኣነ እውን በዚ ቀሊል ክእለት ማለተይሲ፣ ዘረባ ምዝራብሲ ብዙሕ ክሳዕ ክንድቲ ብዙሕ ሽግራት ስለ ዘይብሉ፣ ብናተይ ሚዛን ማለት እየ፣ ነናህካ ተውህቦ ስለ ዘለካ፣ ኣነ ድማ መኽባዕቲ ዘረባ ስለ ዝኾንኩ፣ ዘረባ ጠፍኣኒ ኢለ ስለ ዘይግምት፣ ንዘረባ 10 ግዜ ኣራቢሐ ንዕኦም ዘሐጉስ ዘረባ፣ ምናልባት ንዕኦም ከም ምኽሪ፣ ከም ኮንሰልታንት፣ ከምዚ ኣማኻሪ ኮይና ንኽቐርብ ደስ ብለኒ። ኦኬ። ሓደ ግን እንታይ ኢልና ነይሩ መስለካ፣ ቴሌፎን ደዊሉ፣ እዚ ወዲ ጀበሊ ኣይተምሃርኩን እዩ ዝብል ዘሎ፣ ኣይተምሃርኩን ዳ እዩ ዝብል ዘሎ እምበር፣ እስከ ጥልቕ ኢልኩም ሕተትዎ፣ ተማሂሩስ ኣሎ ኢሉና። ገለስ ኣለዎ፣ ስቕ ኢሉ ብሃውሪ ከምዚ ዓይነት ኣዘራርባ፣ ከምዚ ዓይነት ትንተና ከቕርብ ኣይክእልን እዩ። እስከ ዕሙቕ ኢልኩም እስከ ፈትሽዎ። ሓቂ ድዩ ኣይተምሃርኩን ዝብል ዘሎ? እንታይ ትብል፣ እንታይ ትምልሰሉ ነዚ? እንታይ ድዩ መሲሉካ? ካብ ምህሮ ተመክሮ፣ ንሶም ብምህሮ ንሕና ብተመክሮ ትረባረብ እንዲኻ። ምህሮ ማለት ቅድሚ ሕጂ እውን ገሊጸ ነይረ፣ ምምልላስ ንቤት ትምህርቲ እዩ። ንቤት ትምህርትስ ትመላለስ ይነግሩኻ። ሕጂ እቲ ሓንጎልካ ዝዓቁርን ዘይዓቁርን ኣሎ እንዲ ይነግሩኻ። ኣብ ሹቕ ምዕባይ ምስ ብዙሓት ህብረተሰብ ተፋሊጥካ ወገንነትካ የጥቅዓካ። ድሕሪ ምስ ብዙሕ ተራኺብካ ካብ መጽሓፍ ንላዕሊ ብዙሕ ክትፈልጥ ትኽእል። ሕጂ እዚ ንገዛእ ርእሱ ሓደ ትምህርቲ ማለት ነጊሮምኻስ ይደግሙልካ ማለት እዩ። እምበር ትምህርቲ ብሹቕ ትመሃር። ንምሳሌ ሲ፣ ሓደ ጥልያን ረኺብካዮ ወይ ሓደ እንግሊዛዊ ወይ ሓደ ካልእ ብሄር ረኺብካዮ ሲ፣ እዛ ቋንቋ እዚኣ ከምዚኣ ኢሉካ ናይ ምሓዝ ዓቕምታት ኣእምሮኻ እንድሕር ኣለዎ ሲ፣ ዘይትሕዘሉ ምኽንያት የለን። ግን ከም ዝበልክዎ፣ ከምቲ ዓንተቦይ ዝበልና፣ ከምቲ ቅድም ተዛረብናዮ፣ ሱፐር ሰብ ኣሎ። ከምዚ ሱፔሪየር ዝኾነ ሰብ ወይ ጂኒየስ ዝኾነ ሰብ ኣሎ። ሰብ ከኣ ኣሎ፣ ዳል ኣሎ፣ ኢድየት ኣሎ። ቀልጢፉ ዘይርዳእ ደጋጊምካሉ ስለ ዘሎ፣ ምናልባት ማእኸላይ ዝኾነ፣ ኖርማል ዝኾነ፣ ቁሩብ ናይ ምርዳእ ክእለት ገለ ክህልወና ክእል፣ ብዘይ ምጅሃር ማለተይሲ፣ ምናልባት ንሱ ዶ ኸውን? ስለዚ እዚ ከምኡ ኢሉ ዝሓተና ዘሎስ እንታይ ትምልሰሉ? ኣነ ዝብሎ፣ ኣነ እኮ፣ እዚ እኳ ካብቲ መልስታት ሓደ እዩ። ንሕናሲ ብተመክሮ ኢና እምበር ስሩዕ ትምህርትስ ኣይተማሃርናን። ብተመክሮ ግን ክሳዕ ክንድዚ ፍልጠት ይቕሰም ድዩ ወዲ ጀበሊ? ክሳዕ ክንድዚ ናተይ ኢልካ እንድሕር ሒዝካዮ፣ ንምሳሌ ሲ፣ ኣነስ ምስ ሓደ ጥልያን ኮፍ ኢለስ ደጋግመለይ ይብሎ። እንታይ ኢኻ ዝበልካኒ? እንታይ ማለትካ እዩ? ስለምንታይ ኢኻ? እወ፣ ንሕጂ ዝሓትት ሰብሲ ይዕወት እዩ። ስለምንታይ ኢኻ? እንታይ ማለትካ እዩ? እዛ ዝበልካያ ቃል ከመይ እያ? ስለምንታይ ከ ከምዚ ኮይኑ? እዚታት ሕጂ ትዕቅቦ። ዓቂብካ ንዓኻ ምስ ካልእ ፍልጠት ከኣ ተላግቦ። ንምሳሌ ሓደ እንግሊዛዊ ዝዛረብ፣ ኣነ ብስብርባር እንግሊዝ ንምሳሌ ሓደ እንግሊዛዊ ኣብ ሓደ ቦታ ምስ ረኸብኮ ትሕትና ድዩ ምቕሉልነት ድዩ ሜላ ድዩ እንታይ ይብለኒ? How it is when you between Port Sudan and between Liverpool? How it is the life? How is the development of these two ports?" ገለ ምስ በልክዎ እንታይ ኢልኒ? ብእንግሊዝኛ ገይሩ፣ "ሓደ ሰብ ኢና፣ ሰብ ከዓ ካብ ሰብ ኣይበልፅን እዩ። ፖርት ሱዳን ከተማ፣ ሊቨርፑል ከተማ።" መበሊኡ ሕጂ ዲፕሎማሲ ድዩ? ስለምንታይ ደኣ ከምኡ ኢልካ? ዓዲ እንግሊዝ ደኣ ምዕቡል እንድዮም ዝብሉና። እንግሊዝሲ ምዕቡል፣ እወ፣ በቲ ብሮክን እንግሊሽ ጌርካ ምዕቡል እንድዮም ዝብሉና። እንግሊዛውያን ብክልቱ፣ እወ፣ ናተይ ኣተሓሳስባ፣ ሰብሲ ኣብ መጨረስታ ሰብ እዩ ክብለካ ከሎሲ ክንደየናይ ሰብኣውነት ኣለዎ ማለት እዩ። ምናልባት ሰብ፣ ገሊኡ ሰብ እውን ኣይምሕረካን፣ ጫማ ቀይሩ ናህካ ጫማ ቀዳድ ተኮይኑስ ሓንጎልካ ቀዳድ ዝብለካ እውን ኣሎ። ብጫማ ዝመዝነካ ኣሎ። ሃገይ፣ ሰብ ከዓ ስሩዕ ዝኾነ ኣረኣእያ ንሰብኣውነትሲ ከም ልክዕ ገይሩ ዝገልጽ ኣሎ። ሕራይ ወዲ ጀበሊ፣ እዚ ብተመክሮ ጥራይ፣ ኩሉ ሰብ ብተመክሮ እንዲ ዝሓልፍ፣ ኩሉ ሰብ እኮ ብተመክሮ እዩ ዝሓልፍ። ግን እዚ ተመክሮ ክሳዕ ክንድዚ ምትንታን፣ እዚ ንሰምዓካ ዘለና ኣዘራርባ ሓደ ምሁር ዘንበበ ዝብሎ እዩ እኮ። ዝቃወመካ እኮ የለን ንስኻ ትብሎ ዘለኻ፣ ዋላ በቲ ስነ ፍልጠታዊ መገዲ እውን፣ ካብ ከመይ እዩ? ሕራይ እስከ ተንብብ ዲኻ ኸ? እስከ ንባብ ከ ከመይ ኢኻ? ንባብ ክሳዕ ክንድዚ ብዙሕ ኣየንብብን እየ። ስፔሻሊ ሕጂ ከዓ ጸገማት ናይ ዓይኒ ምስ ገበርኩ፣ ከምዚ ሎንግ ሳይት፣ ሾርት ሳይት ዝበሃል ኣሎ፣ ቁሩብ ጸገም ገይረ እንድየ። ተንብብ ኢኻ? የንብብ እየ፣ ግን ከም ኣገዳሲ፣ ማለትሲ ግዱስ ኮይነስ ኣየንብብን እየ። እስከ ብምንታይ ተጻሕፈ ቋንቋ ኢኻ ተንብብ? ብዓረብ ተጻሕፈ። ኣሃ፣ ብዓረብ፣ ጽቡቕ። ብዓረብ፣ ሕጂ ዓረብ ኣበይ ተማሂረ እንተ ኢልካኒ፣ ኣብ ሱዳን እየ ዝያዳ ኣደልዲለዮ። ከምዚ ካስራ፣ ዳማ፣ ፈትሓ፣ ኣብ ሱዳን ተማሂርካ ኢኻ? እወ፣ እወ። ኣብ ሱዳን ተማሂረ ክብለካ ከለኹ ናይ ቋንቋ ትምህርቲ፣ ከምዚ ባዮሎጂ ገለ ዘይኮነሲ፣ ናይ ቋንቋ ትምህርትስ ከምዚ 6 ወርሒ ገለ መለ ተመላሊሰ ነቲ ቋንቋ ከጻፍፍ ኢለ ተማሊሰ። እወ፣ ሓደ ትምህርቲ እንድዩ፣ ግንሲ ትምህርቲ ክበሃል ከሎስ ኩሉ ዘማልእ ትምህርቲ ኣይኮነን። ምስኡ ሽግር ኣሎ፣ መደቀሲ ምስኣን ኣሎ፣ ዝኣልዩኻ ስድራ ቤት የብልካን። ቴሌቪዥን ክትከታተል ዶ ብብዝሒ? ቴሌቪዥን ይከታተል። ቲቪ? እወ፣ ቲቪ ሕጂ ብእንግሊዝኛ ገለ እቲ እንግሊዝኛ ክስታይ ስለ ዝኾነ፣ እዚ ቦምባስቲክ ወርድ ስለ ዝኾነ ኣይርድኣንን እዩ። ግን ፍንጭልጭል ኣቢለ ዳሕራይ ናይ ምጥያቕ ሕፍረት የብለይን። እዚኣስ እንታይ ማለት እያ? ኢለ ናይ፣ እወ፣ እዚኣስ እንታይ ማለት እያ? ገሊኦም እንድሕር ሓቲቶም ካብቲ ነቲ ዝሓቶስ ተኽብሮ መስሎ፣ ከምዚ ቫልዩ ትውስኸሉ። ገሊኡ ዕቡይ ኣሎ። ዕቡይ ሕጂ ኣይመሃርን እዩ። ምሳሌ ንምንታይ ሓቶ? ዋይ ካባይ ዶ ይበልጽ እዩ? ሰብ ካብ ሰብ ስለ ዝበልጽ ኣይኮነን ዝሓቶ። ኣብ ሰብኣውነት ኩልኻ ሓደ ኢኻ። ግን ቅድመኻ ዝፈለጠ ድሕሪኡ ዘሎ ክሓቶ ጌጋ ኣይኮነን። ሕጂ እታ ምስጢር ትመጽእ ኣላ። ሓደ ትሓትት ኢኻ። እወ፣ ሕቶ ብጣዕሚ እየ ዘብዝሕ። ዳሕራይ ከማን ገሊኦም ከማን ብምብዛሕ ሕቶ ዝጸልኡኒ ኣለዉ። ግን ይመልሶም፣ ብዲፕሎማሲ ይዛረቦም። መዓስ ካልእ ኮይነ ባዶ ዝኾነ ኣእምሮ ስለ ዝሓዝኩ፣ ምቕሉልነት ሕጂ የሐጉሰካ እዩ። ሕጂ ኣነ ብርቱዕ ኣይኮንኩን፣ ግን ሓያል እየ። ብርቱዕ ዝበሃል ክምስ ብጎንፂ ዝደልዮ እንድዩ። ሓያልን ብርቱዕን ይፈላለዩ እዮም። ሓያል ንሰብ ዝቆጻጸር እዩ። ሓቅኻ እንዲኻ። እዚ ሕጂ ሓይሊ እዩ ባዕሉ። ሓቅኻ እንዲኻ። ተጋግየ እኮ እየ። 10 ግዜ ዝሓተካ ደኣ ይእውደካ ድዩ? እንታይ ዶ ክኸፍለካ እየ? ደሓይቲ ሰብኣይ ከዓ ምለስ። ዘረባኻ እኳ ክጥዕም። ደሓን በል ሕተት ከም ድላይካ። ሽዑ ኢሉ ተሓቶ፣ ተሓቶ፣ ኣላጊብካ ውሒጥካ ንሱ ኸዓ ኣብዚ ተቐምጦ። ክጠፍእ ድዩ ይጠፍእን? ናይ ካልኣት ከዓ ትወስድ። ትድምሮ ከዓ ኣብዚ ተቐምጦ። ገሊኡ ኣብዚ ተቐምጦ ምሽ ሓዋዊስካ ሽዑ በይንኻ ፈላጥ ትመስል። በር በይንኻ ተምፅኦ ነገር። ብርቱዕ ከ ከመይ እዩ? ብርቱዕ ደኣ ዝኾነ ነገርሲ ስምዑኒ። ኣነ እየ ዝፈልጥ፣ ኣነ እየ ዝኽእል። እዚ ሕጂ ሓደገኛ እዩ። እዎ፣ እዚ ሓደገኛ እዩ። ክተመሮ ኣይትኽእልን ኢኻ እዚ። ብጀካ ስምዑኒ ካልእ እዚ ብርቱዕ እዩ እሱ። መን ኢሉኳ? ኣነ እንድየ ዝፈልጥ። ካባይ ዶ ትፈልጥ ኢኻ? እዎ፣ እዚ ሓደገኛ እዩ። እቶም ቁሩባት ፍልጠት ብዙሓት ይመስሎ። ሕጂ ባህርያት ናይ ወዲ ሰብ ተፈላለየ ስለ ዝኾነ፣ ትዕወተሉ መንገዲ ኣሎ፣ ዘይትዕወተሉ መንገዲ። ምንባር ወላ ኣድጊ እውን ይነብር እንድዩ። ግንሲ ኣነባብራ ዓይነት ስትራክቸር ቅርፂ ክተትሕዞ እንድሕር ኮይንካ፣ ናህካ ማንነት እዩ ዝገልጽ። እንታይ ትገብር፣ እንታይ ትኽእል፣ ምስ መን ትዛረብ፣ ምስ መን ተብል እምበር፣ ተማሂርካ እኮ ኣብ ሓደ ነገር ኢኻ ኮንሰንትሬት ትገብር። ንምሳሌ ኢንጂነር እንድሕር ኣሚሮም ከዓሲ ብዛዕባ ሓደ ናይ ገዛ ቅርፂ ኢኻ ተውፅእ እምበር ብዛዕባ ሕብረተሰብ ኣይትፈልጥን ኢኻ። ግን ክትሓዋውሶ ኣለካ። ምስ ሰብ ዝሓዋውሰካ እንታይ? ንምሳለስ ኣብ ሓደ እኩብ ሰባት መፂኻስ ንምሳሌ ናይ ሓደ ቢልዲንግ ስትራክቸር ብተፈላለየ ቋንቋታት ጌርካ ክትገልፆ ከለኻስ ሰብ ይስልችዎ እዩ። ኣትሊስት ሲ ክትሓዋውሶ ኣለካ ሳም ካልቸር፣ ሳም ቢልዲንግ ሲስተም፣ ሳም ከምዚ ናይ ሕብረተሰብኣዊ ጉዳይ ተተዛሪብካ ስለ ዝተሓዋወሲ እቲ ሰብ ኣይስልችዎን እዩ። ልክዕ፣ ልክዕ። ቅድሚ ሕጂ ኣቦይ ተኽላይ ዝገበርዎ ብታሪኽ ክትብል ከለኻ ታሪኽ ደስ ዝብሎ ከም ዝብል ሽዑ የፋጥጥ። እቲኦም ከዓ ቁሩብ ፅንሕ ይብሉ። ይፈጥጥ። እዋ፣ ተረዲኤካ ኣለኹ። ፅቡቕ ኣለኻ። ኣይ ሰብኣይ ይብለካ ምሽ? ናቱ ከዓ ግርፍ ኣቢልካ ከዓ ናይ መን ትብል? ናይ እንዳባኒ ከዓ ተምፅእ። ለቢቶ እንድሕር ኣብዚሕኻሉ ፊኖ መጀመርያ ግዜ ሓበት ለቢቶ ክመዛዘን ኣለዎ እንተ ኢልካ እቲ ባኒ ክሰርሕ ዝደሊ ወይ ክሽቅጥ ንሱ ከዓ ብራቮ፣ ብራቮ፣ ኣምፂኻዮ ኣለኻ። እዋ፣ ለቢቶ ልቢ ኩሉ ክትረክብ ሲ ኩሉ ዓይነት ክተምፅእ ኣለካ። ሓደ ዓይነት ተምፂኻ ደኣ ጥራይ ሓደ ጉሩቦ ፈትኻ ሕጂ ክተራብሖ ኣለካ። ካብ መራቢሕኻ ንሱ ከዓ ናይ ከምኡ ምምፃእ ሕጂ ናይ ገባሮን ገላፆን ዝበሃሉ ኣለዉ። እቲኦም ገባሮን ነጋሮን እዮም። እዎ፣ ገባሮን ገላፆን ከዓ ንብሎም ብኻልእ ዓይነት ኣዘራርባ። ሕጂ ከዓ ገላፆን ምሽ ክላሪፊኬሽን ገይሮም ንነገራት ሲ ኣፅፊፎም ኣፃርዮም ምስ ዘረድኡኻ ኣለዉ። ከምዚ ምስ ኮነ፣ ከምዚ ምስ ኮነ፣ ከምዚ ምስ ኮነ፣ ከምዚ ምስ ኮነ፣ እዚ ምስ ኮነ ትሕዞ ኢኻ እስኻ። ወይለይ ምስ ኮነ፣ ምስ ኮነ ኢልካ ኣብ ጅባኻ ተቕብኦ ኢለ። እወ፣ ልክዕ እዚኣ። ሕጂ እዚኣ ምስቲ ናህካ ዶ ተላግባ፣ ምስቲ ናይቲ ትነውሕ እታ ፍልጠት። ተዓሙቕ። ተዓሙቕ። ሕጂ ሰብ እንታይ ይብለካ? እዚ ሰብኣይ ዘረብኡ ክጥዕም ይብለካ። ገሊኡ ከዓ ሰብ እንታይ ዝኣሪ ኣለካ? ማተር ሲክነስ ዘለዎ ኣሎ፣ ነገራዊ ሕማም ዘለዎ ኣሎ። ብጀካ ቁጠባ መምዘኒኡ ንሱ እዩ። በቃ። ኮሚደረ በይ ተሸይጣ፣ ሳልሳ ናበይ ከይዳ፣ ኣብ ተሰነይ ክንደይ በፂሑ፣ ሩዝ ወሪዱ ዶ፣ ደይቡ ዶ? እዚ እንታይ ኢልካ? እዚ ከዓ፣ እዚ ነገራዊ ሕማም ዘለዎ እዩ። ብእንግሊሽ እንታይ ኢልካ እዚኣ? ማተር ሲክነስ። ማተር ሲክነስ። እዋ፣ እዋ፣ ናይ ነገራዊ ሕማም። ይመሓላለፍ ድዩ እዚ? እወ፣ ጥራይ ከቐምጥ እየ፣ ከርክቦ እየ ንዓንደንኪኤል፣ ንእብራሂም ከርክቦ፣ ወዲ ወልዱ ቀዲሙኒ፣ ወዲ ዓንዱ፣ እዚኣቶም ኣይሕልዎ። ቧ! ንሳቶም ኣይሰምዑኻን እዮም፣ እዚ ታሪኽ ገለ ምስኦም ኣይሰርሕን እዩ። ሳልሳ ወሪዳ ደይባ እዩ ዝሕጉ። ዋ፣ ሳልሳ ሎሚ ካብ ሱዳን መፅያ ዘላ፣ ብ3 ቅርሽን ፈረቓን ኣስመራ እንተምፂእኻ ብ700፣ እዚ ዓርኮም ኢኻ፣ ሻኻ ትሰቲ። ጥራይ ነዚ ሓሳብ ኮንሰልታንት እወ፣ ትምሳሕ። ሰብኣይ ኢኻ በል። ወላ ኩዕሶ ከማን ንሱ ባብሮ ሰማዕ እዚ ወላ ኣርሰናል ዝገለ መለ ሰው ኢልካ ከም ዝረስኒ ገይሮም እዮም ዝወስድዎ። ሰዓብ ዝበላ። ደቡና። ኬድካ ነዴኻ ዕልለኒ ዝብለካ። ኣርሰናል ተልካ ምስ ረስኒ እዩ ዝመስሎም፣ ምኽንያቱ ናብ ሓደ ቴንሽን ስለ ዝገብሩ። ጥራይ ኣብ ነገራዊ ከመይ ጌርካ ትቕድም፣ ከመይ ጌርካ ቁጠባ ትእክብ፣ ከመይ ጌርካ ካብ ሓደ ሓውካ በሊጽካ ክትረአ ትደሊ። እዚ ሕጂ ዋላ ሓደ ቅንዕና እዩ ንገዛእ ርእሱ፣ ግን ጀነራል ኢንፎርምድ ኣይኮኑን። ነገራት ካልእ ኣይፈልጡን እዮም ብጀካ ቁጠባ። ቁጠባ ድማ ልክዕ ጥራይ ብፍልጠት ኣይኮነን ዝመጽእ። ጻዕሪ፣ ድኻም፣ ተገዳስነት ሓዊስካ ምስ ቁሩብ ፍልጠትካ ንሹቕ ምፍላጥካ ሲ ገንዘብ ክትእክብ ትኽእል ኢኻ። ገንዘብ ከዓ ኩሉ ነገር ኣይኮነን ማለት እየ። ገንዘብ ጥዑም እንድዩ፣ ብገንዘብ ብዙሕ ነገር ትገዝእ፣ ግን ብገንዘብ ሲ ልቦና ክትገዝእ ወይ ብገንዘብ ድማ ሰፊሕ ፍልጠት ክተጥሪ ትኽእል ኢኻ። ገንዘብ ከዓ ቅድም ፍልጠት እንዲሰሪሕዎ፣ ዳሕራይ ከዓ ንዘይፈልጡ ከዓ ዕድል ስለ ዝሃቦም፣ ንምሳሌ ሽሙ ዘይፅሕፍ ሲ ኣብ ዕዳጋ ናእሽቱ ቁጠባታት እናገበረ፣ ኣብ ታኒካ ገንዘብ እናቐመጠ፣ ነፍሱ እናቐፅዐ ሲ ንሓደ ንዝመፀ ዕድል እውን ገለ ከብል ይኽእል እዩ ማለት እየ። ኦኬ፣ እንታይ ኢልካ ነርካ ብቐዳማይ ኣብ ሹቕ ተራኺብና ከለናስ ክንቅፅል ኢና ምስ በልኩኻስ፣ እዚ ቅልቅል ምብዛሕ እንታይ ኢኻ ኢልካ ነርካ ሽዑ? እወ፣ ሽግር የምፅእ እዩ። እስኪ ከመይ እዩ? እወ፣ ማለተይ ሲ፣ ውፅእ እትው ሲ ነገር የምፅእ እንድዩ። ሕጂ ኩሉ ሻዕ ንነገራት ሲ ብፅፈት ሒዝካ እንተሰራሕካሉ ይሓይሽ ዝብል ዘራርባ ኣለኒ ማለት እዩ። ብዛዕባ ዘረባ እንተኾይኑ፣ ዘረባ ውዒልና ስለ ንሓድረሉ፣ ዘረባ ከዓ ማለት ስቕ ኢልካ ሆ ዘረባ እንድዩ። ዘረባ ከዓ ኣብ ርእሲ ዝኣቱ ኣሎ፣ ዘረባ ትርጉም ዘለዎ ኣሎ፣ ዘረባ ከም ኣማኻሪ ኮይንካ ትቐርበሉ ዘረባ ኣሎ፣ ዘረባ ኣሎ ኣራሚ ኮይንካ ትቐርበሉ ዘረባ ኣሎ፣ ዘረባ ኣሎ እሂን ምሂን ኢልካ እውን ኩልኻ ብሓንሳእ ትፈልጠሉ ዘረባ ስለ ዘሎ፣ እቲ ዘረባ ዓይነታቱስ ይፈላለ እዩ። ኩሉ ተዛሪቡ ማለት ኩሉ ፈሊጡ ማለት ኣይኮነን። እወ። ኩሉ ይተዛረበን ሱቕ ኢሉ ማለት ከዓ ምናልባት ናይ ኣገላልፃ ክእለት ዘይብሉ ኮይኑስ ብውሽጡ ካብቲ ዝዛረብ ንላዕሊ ዝፈልጥ እውን ክህሉ ይኽእል። ስለዚ ሲ፣ ሚዛን ክትበሉስ ብዙሕ ክትፅዕር ኣለካ ማለት እየ። ፅቡቕ። እሞ ናብቲ ቀንዲ ኣርእስትና ቅድሚ ምሕላፍ ሎሚ፣ ገዛ ቀየርካ እወ። ለንቅነ። እወ። እወ፣ ሕጂ እቲ ገዛ ምቕያርካ ዘይኮነ እቲ ፍሉይነት ናትካ ነይሩ። እወ። ዓራትካ ሲ ተሰኪምካዮ ኢኻ ኸይድካ ነዊሕ። እወ። እወ፣ ንምንታይ ድዩ? ከመይ እዩ? እቲ ጉልበትካ ካይድቅስ፣ ጉልበታዊ ስራሕ ብዙሕ ስለ ዘይትኽእል ሲ፣ ነቲ ጉልበትካስ መተሳስኢ ይኽእል እየ፣ ነቲ ጉልበትካስ ትነግሮ። እዚ ሰብ ከይብለኒ ገለ መለ የለን። ኖ፣ ኖ፣ ሰብ ከይብለኒ እንዳ ወላ ሓደ፣ ሰብ ከይብለኒ እንተ ኢልካ ደኣ እሞ ናብራኻ ሲ ዕድል ኣይሽየጥን እዩ፣ ናብራኻ እዩ፣ ኖ? እወ። ፒክኣፕ ስለ ዘይብልካስ፣ ካብ ንፒክኣፕ 100 ቅርሺ ትቦም፣ ዝባንካ ሲ ዳርጋ ፈረስ ጌርካየን ተኸድካ በልጽ። በርከ፣ ምኽንያቱ እታ 100 ቅርሺ ሲ፣ ዳርጋ ብ20 ቅርሺ እንድሕር ወሲድካስ ሓሙሽተ ፋታ እያ። ተሸኪምካያ ኸድካስ ዳብል ፋታ ትበልዕ። ኦኬ፣ ሕጂ ኣይከበደትካን ዶ? ክንደይ ይኸውን ኢኻ ኸይድካ እስኪ? ንምሳሌ ካብ ባራዲዞ ንክስታይ ከይደ። እዚ መፃወቲ ስታዲየም። እወ። ካብ ስታዲየም ከዓ ተበጊሰ ከዓ ንገዛ ብርሃኑ ከዓ ተሸኪመ እየ ኸይደ። ነታ ዓራት? ነታ ዓራት። ኦኬ፣ ሰብ እንታይ ኢሉ እኳ እስኪ? ንኣብነት ንቡርስ ኣይኮነን ከምኡ። እወ፣ ንቡር ኣይኮነን፣ ግን ሰብ እንታይ ይብለካ? ወይለይ። ኤርትራን ሜድያ ኔትወርክ ከም መቐጸልታ ናይቲ ብትምህርታዊ፣ ሓበሬታዊ፣ ኣዛናይን ኣሳታፍን ዝኾነ መደባቱ ንተኸታተልቱ ከዕግብ ዘካየዶ ጻዕሪ፣ እንሆ ሕጂ እውን መዓልታዊ ዜና ኣብ ፌስቡክ የቕርብ ኣሎ። እዚ ሰፊሕ ሸፈነ ተዋሂብዎ ዘሎ ዜና ኣብ ሃገርና፣ ጎረባብትና ከምኡውን መላእ ዓለም ዝካየድ ፖለቲካዊ፣ ቁጠባዊ ከምኡውን ማሕበራዊ ጉዳያት ዘጠቓለለ እዩ ክኸውን። ዜና ውሽጥን ወጻእን ኣብ ናይ ፌስቡክ ገጽ ኤርትራን ሜድያ ኔትወርክ ላይክ ምግባር ክትከታተሉ ብኽብሪ ንዕድም። እወ፣ ዓራት ምዃኑ እኮ እዩ። እወ። እወ፣ ዓራት ቀሊል ነገር ኣይኮነን። ሓደ ክብደት እውን ክህልዎ ይመስለኒ። እወ። ካብዚኣ ናብዚኣ ንኽተንቀሳቐሳ እውን ሓጋዚ እታ ሽሙ እንደ ሕልና እኮ ይሽከም። ሓይሊ ጥራይ ኣይኮነን። ሕልና ሲ እወ። ክሰርሕ እየ ወይ ድማ ክሽከሞ እየ። ሕጂ እኳ ብጣዕሚ ዘጃሃር ስራሕ እኳ የብለይን ደሓን እየ። እወ። ብስራሕ ይተናኸፎ እየ እምበር ግን ሲ ወዲ ሰብ ሲ ክገብር እየ ዝብል እምነት እንድሕር ኣብ ሓንጎሉ ኣሕዲሩ እወ። ወዲ ሰብ እኮ ስቕ ኢሉ ኣይኮነን ዝሰርሕ። መጀመርያ ሕልንኡ ክብገስ ኣለዎ። ሕልና ድማ ምስ መን ይሰማማዕ? ምስ ኣእምሮ ይሰማማዕ። ሓንጎል ድማ ይእዝዝ። ከምኡ እዩ። እቲ ከምዚ ሜሽን እንድዩ ነፍስና። ግን እወ። ኣብ እንድሕር ትህኪት ተሓንጊሩካ ወዲእኻ ኢኻ። ዘይገብሮ ኸ ስለ ዝበልካ እዩ እምበር፣ በዘን ሰለስተ እግረን ዓረብያ ንኣብነት ዓራት ሲ ካብ 20 30 ቅርሺ እውን ኣይትሓልፍን እያ እኮ። እተን 30 ቅርሺ እኮ ኸ ኣብ ገዛ እወ። ብሓደ ኮሚደረን ብሓደ ሽጉርትን እኮ ኣነ ስልሲ ገብር እየ። እተን 30 ቅርሺ ሲ ስለዚ እንታይ ገበረ ኢኻ ትብል? እወ፣ እንታይ ገበረ ማለት እዩ? ኣይንብርከን። ተዓቕምታትካ ሲ፣ ኖ፣ ኖ፣ ንሰብ ምብላዕ፣ ሰብ ብሰብ እንድዩ ዝነብር። እወ። ማለተይ ሲ፣ ካብ 30 ቅርሺ፣ 30 ቅርሺ ንዓይ ሲ ኣብ መዓልቲ ዝረኽባ እያ። ካብ 30 ቅርሺ ከምቶም ዝኾነሎም ካብ ዘጥፍኣ፣ ምስቲ ሓይለይ ሲ ቆጢበ ሰለስተ መዓልቲ ስልሲ እንተበላዕኹ ሓይሽ ካብ ጠምየ ዝኸይድ፣ እወ። ክፍሳሕ ኢለ፣ እወ። እወ። እሱ ማለት። ከቢዳትካ ዶ ቁሩብ ኣሰልችያትካ ዶ እስኪ ኣብቲ መንገዲ? ባህርያት ናይ ህይወት እንድዩ። እወ። ኮፍ ኢልካ እኳ ስልችወካ፣ ሕጂ ዕረፍቲ ተደምሮ ዕረፍቲ ሕማም እኮ እዩ። ስራሕ ብዘይ ዕረፍቲ ከዓ ሕማም እዩ። እወ። ስራሕ፣ ዕረፍቲ፣ ስራሕ፣ ከምኡ ገይሩ እዩ ወሲድና። እንካን ሃባን እንድዩ ዓለም። እወ፣ እወ። ትሰርሕ፣ ትዕርፍ። እወ። ምስ ሰራሕካ ሕጂ ከማን ይፈኹሰካ። ፈኹስ ዳሕራይ ምስ ግን ዕረፍቲ ተደምሮ 24 ሰዓት እንድሕር ደቂስካ፣ ዕረፍቲ ተደምሮ ዕረፍቲ ሕማም እዩ። እወ፣ እወ። እዚ እቲ ካልእ ኣቑሑትካ ኸ? ካልእ ኣቑሑተይ ከዓ ከምኡ ገይረ ተሸኪመ ወሲደ። ባዕልኻ? ባዕለይ። ወዚ ሪከርድ እውን ክትሰብር ትኽእል ኢኻ እኮ እስኻ። እወ፣ እወ። ንብረት ናይ ገዝኡስ ካብ ሓደ ቦታ ናብ ሓደ ቦታ ዝኾነ ይኹን ሓጋዝ እውን ኣይገበርካ። ኖ፣ ኖ፣ ዓቕሚ እኮ ወሳኒ እዩ። እወ። ዓቕምታትካ ደፍኣካ። ካልእ እውን እኮ ዓቕሚ ዘይብሉ ኮይኑ ኣይኮነን። እወ፣ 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 ክፍሳሕ ከዓ ደሊ። ክፍሳሕ ደሊ ኸ- ሰብ ካይብለኒ ንብል። እወ፣ ወላ ዘይብሉ ከሎስ። እወ፣ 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 ረእዩኒ። እወ። ረእዩኒ ሰባት እዩ ዘሎ። ረእዩኒ ዳሕራይ ከዓ ሕብኡ ንመፅእ እንድዩ። እወ፣ ልክዕ። ሶ ኢልካ ካብ ዋላ ሓደ ዝረአ ነገር የብሉ። እቲ ሰብ እውን ምሳኻ ይረዳዳእ። እወ። ዋይ፣ ሰብኣይ ክነፍዕ። ካብ ሰው ኢሉ ሲ ነፍሱ ክኢሉ ይኸይድ ኣሎ ብሉኻ። እወ። ብኻልእ ተሪፍካ እንዳኻ፣ እወ። ብኹሉ ካብ ትተርፍ ሲ፣ ዓራቱ ካብ ዝፈልጡኻ ኸ እንታይ ይብሉኻ? ገሪምዎም። ብኽስታይ ዘይትወስዳ፣ ጽናሕ ክንሕግዘካ። ፈታዊኻ ብዙሕ እንድዩ፣ እወ። ተዛራባይ፣ ኖ፣ ኖ፣ ደሓን። ሓንሳእ ኸኣ እታ ነፍሲ ትትከም፣ ተፈጠረት ነፍሲ ሲ፣ ንድኻም እንድያ ተፈጢራ፣ ዳሕራይ ክትዕርፍ እያ። ኣብቲ ዝተኻረኽዎ ገዛ ምስ በልኩም ስሒቖም ማለት እየ። ገሪሞም። እወ፣ ናይ ብሓቂ። ባራዲዞ ኣምፂእኻዮ ክትብሎም ካብ ባራዲዞ ኣምፂእካ ክትብሎም ከለኻስ ገሪሞም። ምናልባት እዞም ንስራሕ ተፋንዮሞ ባዕልኻ ትፈልጥ ዝበልዎ ከቢድ ከም ዝጎመ ገሪሞም ካብ ሰማይ ነጢቡ ኢሎም እምበር። እወ። ቀሊል ኣይኮነን። ናይ ብሓቂ። ክሳዕ ክንደይ መንፈሳዊ ዕግበት ትፈጥረልካ ወዲ ጀበሊ እዚ ከምዚ ዓይነት ስራሕ? ኣነ እንድዒ እንታይ ከም ምዃኑ ካብ ቀደም ተቐፂዐ ድየ መነባብሮይ ከምኡ ኣፍቂዱለይ ድዩ? ከምዚ ብዙሕ እዚ ትዕቢት ይኸብደኒ። ዋላ እንተደለኽዎስ ዘይክእሎ። ከምዚ ትዕቢት፣ ጃህራ፣ ትምክሕቲ፣ ኣነነት ገለሲ ጸገም ድዩ ከምኡ ገይሩኒ? ብዙሕ ሰብ ምሕታት ድዩ? ብዙሕ ተመክሮ ድዩ? እዚ ሲ ትብርብሮ ኢኻ ኖ ክትሕተት ኣለካ። ሕጂ ኣነስ ትዕቢት የሕፍረኒ። ትዕቢት ሲ ከም ፍሉይ ፍጥረት ጌርካ ነብስኻ ክትወስዳ ከለኻ ኣብቲ ናይ ተፈጥሮ ምምዝዛን ሲ ልክዕ ኣይመጽን። ኣይትድቅስ ኢኻ እውን ኣይመጽን ኢኻ። እሱ ኢልካ ክትብድል ኢኻ፣ መን ከማይ ክትብል ኢኻ፣ በይንኻ ፍጡር ክመስለካ እዩ። ፈታዊ ነብስኻ ትኸውን። ፈታዊ ነብስኻ እንተኾይንካ ኸዓ በይኑ ነብስኻ ፈቲኻ ኸዓ ነብስኻ ክተድሕና የብልካን። ነብስኻ ትፈቱ፣ ሰብ ትፈቱ፣ ከምዚ ዓቃባዊ ትኸውን ማለት እየ። እዋ። ገለ ጸገማት ኣሎ። ገሊኡ ሰብ ሕጅስ ዋላ በዚያ መንገዲ እዚኣ ከይድ ጸኒሑ ዓይኒ ሰብ ዘይክእል ኣሎ። ሕጂ ብኣ እውን ክምለስ ዘይክእል። ንሱ ባዕሉ ሓደ ጸገም እንድዩ። ሕጂ እቲ ነገር እኮ ምምዝዛን ክንብል ከለና እንታይ ማለት እዩ? ብጣዕሚ ጃጃዊ ምዃን። ሕጂ ንገዛእ ርእሱ 25 ካብ 100 ኢኻ ትነብር። ጃጂኻ ኢኻ፣ ወዲእኻ፣ ኩሉ ኣይኮነለይን ኢልካ ኢኻ። ብጣዕሚ ከዓ ድፍረት፣ እምብዛ ድፍረት ከዓ ኣብ ዘየድልየካን ኣብ ንነገራት ኣብ ዘይቦትኡ ስለ ተእቱ፣ ንሱ እውን ካልኣይ ክሳራ እዩ። ተመዛዘነ፣ ከምዚ ብእንግሊዝኛ ኖርማል ምስ ዝበሃል ኣሎ። ብኣና ከዓ ከም ሰቡ ንቡር ኮይንካ ትኸይድ። ስእነት ተመፀካ በቲ ናይ ስእነት ምሕደራ ትኸይድ። ሕጅስ ንምሳሌ ሓረስታይሲ ከም ሓደ ናይ ባንክ ሰራሕተኛ እንድሕር ተኸዲኑ ዘየጥዕመሉ። እቲ ናይ ባንክ ሰራሕተኛ ከዓ ሓረስታይ ክኸውን ከዓ ዘየጥዕመሉ። ምኽንያቱ እንታይ እዩ መስካ ምስኡ ዝኸይድን ምስ ኣተዓባቢኡን ምስ ድሕሪ ባይትኡን ምስ ናብርኡን ዝኸይድ ክዳን መልክዕ ማለት እኮ ኣፍንጫ ናይ ዝተረረ ወይ ክዳን ናይ ተኸደንካ ኣይኮነን። ዘጥዕመልካ ምፍላጥ እዩ። እዚኣ ዝብል እምነት ኣለና ኣነ ማለት። ዘጥዕመልካ ማለት እንታይ ምስ ናብራኻ፣ ምስ ህይወትካ፣ ምስ ክትምልሶ ትኽእል። ሕጂ እንታይ ድዩ? ካብኡ ናብኡ ሰብሲ ከምዚ ክረአ የጥፎ እዩ። ክረአ ክብልሲ ምናልባት ካይተረኣየሲ ናቱ ሽግራት እውን ክወፅእ ይኽእል። በርከ ብዘይ ልክዑ ስለ ዝኸይድ ዘሎ። ሕጂ ነፍስኻ ትሒትካ ምርኣይ ሓጢኣት እዩ፣ ነውሪ እዩ። ሰብ ተፈጢሩስ ኣነስ ሰብ ኣይኮንኩን፣ ሰብ ኩሉ ካባይ ይበልፅ ተኢልካ ዝባዕሉ ሓጢኣት እዩ፣ ውድቀት እዩ። ልክዕ ከም ትዕቢት ዕቡይ ምዃንካ ማዕረ እዩ፣ ምስ እዩ ኸዓ ውድቀት እዩ ኸዓ እሱ። ሰብ እንታይ ክኸውን ኣሎ? ከም ሰብ ንሰብ ኣኽቢሩ ምሻ ለካ ዓቃባዊ ዝኾነ እዚ ሕጋዊ ዝኾነ ኣካይዳ ማለት እዩ። ኣብቲ ድሮ በዓል ተራኺብና ነርና ምሳኻ። ገለ ኣለውሲ በጊዕ ከም ዝገዝኡ ኩሉ ሰብ ክፈልጠሎም ዝደልዩ፣ ክስማዕ ዝደልዩ ኣለዉ። ገሊኦም ከዓ ብኣንጻር ናይዚ ዓይኒ ዘይክእሉ፣ በቃ እቲ በጊዕሲ መኣስ እዩ ዝሕረድ ዝብሉ ኸ ኣለዉ። መኣስ እዩ? እንታይ እዩ እዚ? ከመይ ትሪኦ እዚ? እንታይ ድዩ መሲሉካ? ካብ ምንታይ እዩ እዚ? ሕልና ዝበሃል ኣሎ። እዚ ሕልና ከቢድ ዝኾነ ንወዲ ሰብ ሰብኣውነት ዘልብሶ ሕልና እዩ። እዚ ሕልና ወላ ኣነ ዝዛረበሉ እምበር ኣይገብሮን እውን ይኸውን። ናይ ተዛረብካ ኣይኮነን። ዋ ሕልናሲ፣ ሕልና ማለት እንታይ ማለት እዩ? ሰብሲ ሓውካ ከም ሰብ ተረዲእኻ እንተኾነ ዓቕምኻ ትሕግዞ፣ እንተዘይኮነ ንስኻ ትገብሮ ዝያዳ ክተርእዮ የብልካን። እቲ ዝያዳ ናይ በይንኻ ትገብሮ። ኣብ ቅድሙ ጥሙይ እንድሕር በሊዕኻ ሕጂ ዳርጋ ዝሓረድካ ኢኻ። ግን ሰለስተ ገዛ ኣለዋኻ፣ ኣብ ሕቡእ ገዛ ኮይንካ ጥሙይ ካይረኣየካ እንድሕር ዳርጋ ዝሃብካዮ ኢኻ። ሕጂ እንታይ ይመስለካ? ክረአ ዝግብኦን ክረአ ዘይግብኦን ናይ ምምማይ ክእለት ክህልወካ ኣለዎ። ኣነሲ ኣርባዕተ ቆልዑ ኣለውኒ፣ ኣነ ሓደ ፈላፅ ዕንጨይቲ እየ፣ ሓደ ጎረቤተይ ድማ ግራንድ ፕላስ ዋን ዘለዎ። ደቀይሲ ኮሚደረ ከም ኣራንሺ ቆፂሮሞ ብስእነት ናይ ኣቦኦም ዝኣክል። ግን ተሓቢኦም ክንዲ ዝኣትዉ እቶም ጥቓይ ዘለዉ ጎረባብተይ 6 ኪሎ ባናና፣ 6 ኪሎ ኣራንሺ እናረኣዩ ዋላ ንወዶም ኣብኡ እናሃቡ ክኣትዉ ከለዉ እንታይ ይብሉና ኣለዉ ንዓና እናተልእኾ ሕርር ዳኣ በሉ እምበር ከምዚ ኢና ንነብር ማለት እዩ። እዚ ሕጂ ንገዛእ ርእሱ ማለተይሲ ከምኡ ገይሮም ጌጉያት እዮም ማለት ዘይኮነ፣ ዘይምልላይ እውን ኣሎ እንዲ ብቕንዕና። ገሊኡ ግን ደይ መደይሉ፣ ደይ መደይሉ ንሰብ ከሳቒ፣ ስለዚ ኢሰብኣዊ ተግባር ይበሃል። ኢሰብኣዊ እዩ። ክእረም ዘለዎ። ትጸሪ፣ ትሕጸብ፣ ትኽደን፣ እዚ ኣምላኽ ዝሃበካ ወይ ረቢ ዝሃበካ ጸጋ እዩ፣ ናካ እዩ። ግን ብኡ ጌርካ ንዘይረኸቡ ክተሳቒ ግን ሓጢኣት እዩ። ተኸይልካ ተካፍል፣ ተዘይካፍል፣ ተዘይክኢልካ ኸዓ ገዛኻ ዓጺኻ ኣብ ደገ ከማናቸው ትኸውን። ኣብ ውሽጥኻ ገለ። ሕጂ ገሊኡ ሰብ ናይ ውሽጡ ክረኣየሉ ከምዚ በሊዖ እዮም ክብልዎ ገለ እንታይ እሞ ክገብረሉ እዩ? ዋላ ሓንቲ ሚስ ዋላ ሓደ ሽሮ በሊዕኻ ዋላ ሳይንስ ኮንክሉጅን የብሉን። ሳይንስ ኮንክሉጅን እንተዝህልዎ ሲ እዞም ኩሎም ኣብ በረንዳ ዝድቅሱ ኩሎም ሆስፒታል ምኣተዉ። ግን ሳይንስ ልዕሊ ሳይንስ ኣሎ። In the science it is science ዝበሃል ኣሎ። ኣብ ውሽጢ ሳይንስ ሳይንስ ኣሎ፣ ሰብ ዘይፈልጦ ሳይንስ። ምናልባት ካብዚ ሕጂ ንሕና ፈሊጥናዮ ዘለና ሳይንስ ክንዲ ጽፍሪ ብጎቦ ኸውን። ዓብዪ ሳይንስ ኣሎ ዘይፈለጥናዮ። ምኽንያቱ ነቲ ዝያዳ ኩሉ ዝፈለጥ ዝፈጠሮ እምበር ሰብሲ ሰብ ምዃኑ ይተርፎኒ። ሰብ እዩ ብናብራ በልጸካ፣ ብተሓሳስባ እውን ክበልጸካ ክእል፣ ግን ኣብ መጨረስታ ከዓ ሰብ እዩ፣ ተመሊሱ ከዓ ሰብ እዩ። ኣብ ዝነጥሮ ወይ ተቐይሩ። ግን ጽቡቕ ስራሕ ምስራሕ፣ ናይ ሰብ ጽቡቕ ምድላይ፣ ንስኻ ዘይትሪኦ መንገብገብ ትገብር፣ ይፈኹሰካ ማለት እዩ። ኩሉ ሻዕ ክፉእ ግብሪ ትገብር፣ ሕልና ዝወቅስ ስራሕ ተሰሪሕካ ግን እንታይ ማለት እዩ? ኩሉ ሻዕ ሕልናኻሲ ብጸሊም መጋረጃ ዝተኸድነ እዩ፣ ዝተሸፈነ እዩ። ስለዚ ዝኾነ ነገር ንዓኻ ከም ጸልማት እዩ ዝርእየካ። ምኽንያቱ ዕቡይ ኢኻ፣ ተጃራ ኢኻ፣ ምኩሕ ኢኻ፣ ንሰብ ከም ሰብ ኣይትቆጽሮን። ባዕልኻ ኣብ ስቓይ ካብዚ ትጥንቀቕ። ሕጂ ሓደ ኣሎ ካብኡ ዝኸፍአ። ካብኡ ዝኸፍአ ኣሎ። ንምሳሌ ልዕሊ ኩሉ ተቐዳማይ ጌርካ ትወስዶ ዓቃባዊ እዩ። ዓቃባዊ ክንብል ከለና ማእኸላይ ሚድየም እዩ። እዚ ሚድየም እንታይ ድዩ መሲልኳ? ሕጊ ተኸቲሉ ዝኸይድ እዩ። ናቱ ይህብ፣ ናይ ሰብ ኣይወስድ። ሰብ ተጸጊሙኻ በታ ንዑ እሱ ዝኽእላ ንኽጀሃር ኢሉ ዘይኮን ብግምት ይበካ። ውሽጥኻ ክፈልጠካ ኣይደልን እዩ። ምኽንያቱ ስራሕ ኣለዎ። እዚ ዓቃባዊ እዩ። ካልኣይ ነገር ሕቶን ርእይቶን ኣይደልን እዩ። እንተፍቂሩካ ብልክዕ የፍቅረካ፣ በታ ትግባእ። ብዙሕ ኣይሓንቀቐካን እዩ። ኣሎ ሓደ ሳልሳይ፣ እዚ ሕብረተሰባዊ ጉዳይ እንድዩ። ሳልሳይ ከ ኣሎ፣ ብጣዕሚ ጥዑም፣ ለዋህ፣ ናይ ሰብ ጽቡቕ ዝደሊ፣ ሰብ ክረህዎ ዝደሊ፣ ዘሳትፈካ ኣይኮነ፣ ብጽቡቕ ይገልጸካ፣ ጉድለትካ ይገልጸልካ፣ ወላ ነቲ ጉድለትካ የማልኣልካ፣ ኣጆኻ፣ ክሓልፈልካ እንድዩ፣ እንታይ ደለዎ እዩ፣ ዓለም እኳ ሓንቲ እያ ትብጽሓና። እዚ ሰብኣውነት ዘጥቅዖ ነብሱ እውን ይሃሲ እዩ፣ ውፉይ እዩ። ኣሎ ሳልሳይ ዓንቀሪባ ዝበሃል። ዓንቀሪባ። ዓንቀሪባ። እዚ ዓንቀሪባ እንታይ እዩ? እንታይ እዩ እዚ? እዚ ከቢድ እዩ። እዚ ዳርጋ ታይም ቦምብ እዩ። ብደገ ጥዑም እዩ። ብደገ ጥዑም፣ ብደገ ጥዑም እዩ። ብደገ ጥዑም እዩ። ዳርጋ ምስ ካልኣት ጽቡቕ እዩ ዝዛረብ፣ ምናዳ ምስቶም ረብሓ ዝረኸበሎም። እስኪ ከመይ ይብል? እወ፣ ማለት ክዛረብ ከሎ፣ እወ፣ ኣነ ርኢኻ ኣለኻ፣ ብእውነት በል፣ ብሓቂ፣ ኣነ ክፍኣት ናይ ሰብ ኣይፈቱን እየ። ሰብ ክረብሕ ኣለዎ። ግን ውሽጡ ሓደገኛ። ኣሚንካ እንድሕር ናብ ሰብ ብትዕቢት ተወጠረ እንዲ ብውሽጢ። ልክዕ ከምቲ ዓንተወይ ንገልጾ። ትዕቢተኛ፣ ምኩሕ፣ ተጃሃራይ፣ መን ከማይ በሃሊ፣ ድሕረይ ሳዕሪ ትብቆላ፣ ፈታዊ ነብሱ ይበሃል እዚ። እዚ ምስቲ ሓደ ግሉጽ፣ እዚ ይገድድ። መሸፈኒ ኣለዎ እዚ። ምስቶም ብቁጠባዊ ሸነኻት ምስኡ ዝራኸቡ ቅኑዕ፣ ታሕቲ ዘሎ ላዕሊ ክስቀል ዘይደሊ፣ ታሕቲ ዘሎ ላዕሊ ክስቀል ዘይደሊ፣ ታሕቲ ዘሎስ ላዕሊ ክስቀል ዘይደሊ ኣይደልን እዩ። ብተፈጥሮ ብትዕቢት እንድዩ ተወጢሩ። ተጃሃራይ፣ ምኩሕ። 2 ሰዓት ምስኡ ተመሲሕካ ኮፍ ኢልካ ጽሉል ይብለካ። ካይንዕቐካ ኣይክእልን እዩ፣ ብቕዓት የብሉን። ካየኽብረካ ይወሓጠሉን እዩ። ንዕቐትን ክብርን፣ እወ፣ ንዕቐት ምርሳዕ እዩ። ዓቃቢ ንዕቐካ እዩ። ንዕቐካ እንታይ ማለት? ካባኻ ዝደልዮ ነገራት የለን፣ ወላ ሓደ ሰላም ይብለካ፣ የኽብረካ፣ እንተወዲቕካ እውን ብዓቕሙ የልዕለካ። እቲ ግን እቲ ዝብለካ ዘለኹ ናይ 2 ሰዓት ምስኡ ኣዕሊልካ ኣብ መጨረስታ ብናህካ ፍልጠት ክነኣድ ኢሉ ከም ትፈልጥ ገይሩ የቕርበካኒ። ከም ዕቡድ፣ ከም ጽሉል፣ ከም ዋጋ ዘይብሉ። ንሱ ከም ውክልና እንድሕር ጌርካ ናብ ሰብ ኣቕሪብካዮ፣ እቲ ሰብ ንዓኻ ብጽቡቕ ክርእየካ ዝደሊ ማንነትካ ደምሲሱ ይነግሮ። ከመይ ንኣብነት? ንምሳሌ፣ ኣብ ሰማዕኒ፣ እዚ ወዲ ጀበሊ ከመይ እዩ? ሓልካ ወይ ገለ፣ ዋ፣ ጽሉል እዩ፣ ኣንጎል የብሉ እኮ። ዘይንሕና ኢና ነመሓድሮ። ወሪሳ። ዝዓብ ዝበላታ፣ ሕጂ ስለ ዝሓመቕካ እኮ ኣይኮንካን። እወ። እንታይ ምእንቲ ክብሎ፣ ወይለይ፣ ክሳዕ ከምዚ ዝዛረብ እባ ኣይድነቕን እዩ። ክነኣድ ብናካ ሲስተም። ንሱ እኮ እቲ ዘረባኻ እውን ብመጠኑሲ ብዙሕ ገለ፣ ኣነሲ ዝድነቕ ኢለ ይጀሃርኒ። እወ። ሰብ ስለ ዝፈትወኒ የዘራርበኒ፣ ጥዑም ዘረባ ግዲ ዝዛረብ ኣለኹ እምበር ኣነ ሊቅ ኣይኮንኩን። እወ። ግን ምስቶም ዝፈትዉኻስ፣ ምስቶም ዝፈትዉኻ የባእሰካ። ፈታዊኻ መሰል እኮ እዩ። ምስኡ ትኸይድ፣ ንዓኻ እንታይ? ኣብ ገዝኡ የብልዓካ። እወ። ኣብ ገዝኡ የብልዓካ፣ የስትየካ። እወ። ገለ ዳሕራይ ናይ ፍትሒ ኸኣ ኣዛርብ። ሰብ ገለ መለ፣ ሰብ ክልል ኣለዎ፣ ሰብ ክብደል የብሉን፣ ገለ መለ። ግን ብውሽጡ ብደገ መዓር፣ ብውሽጢ ዕረ እዩ። ውሽጡ ብጣዕሚ፣ ብጣዕሚ ዕቡይ እዩ፣ ምኩሕ እዩ፣ ተጃህራ እዩ። ብጀካ ንዓይ ይጥዓመኒ፣ ብጀካ ነዝማዱ ካልእ ንገለ ገለ ከምዚ ድኽም ዝበሉ ኸኣ ዝለምለምሉ ኸኣ መሳርሒ ገብሮም። ሕጂ ክገልጸልካ ከሎ ገለ ምስ በላዕካ ኩሉ ሻዕሲ ትሕቲኡ ኮይንካ ንኽትነብርሲ ንስኻ ክትሰርሖ ትኽእል ስራሕሲ ገደብ ይገብረሉ። ሆላ ኣይትኽእልና፣ እዚ ኣይትኽእልና፣ እሱ ግደፎ። ባ፣ ታንጋታ፣ እዛ ኣይከኣልኒ። ዝከኣል እኮ እዩ። ዝከኣል እኮ ኣሎ። እወ፣ ንምንታይ ሕጂ ንዓኣቶም እንድሕር ኣሕሊፍካ ንሰብ ሂብካዮም፣ እቶም ከምኡ ዝገብሩኻ ሰባት፣ ነቶም ሰባት ክገልጹሎም ከለዉ፣ በቲ ውሽጣዊ ሕማማቶም ገይሮም እዮም ዝገልጹሎም። ናይ ሰብ ጽቡቕ ስለ ዘይደልዩ፣ እወ። ሕልንኦም ብጣዕሚ ሓደገኛ ዝኾነ ሕልና ዘይብሎም ሰባት ስለ ዝኾኑ፣ እወ። ናህካ ሕልፈት ስለ ዘይደልዩ፣ ኩሉ ሻዕ ትሕቲኦም ኮይንካ ክትነብር ስለ ዝደልዩ፣ እንታይ ኢሎም ይገልጹ? ማእከለ፣ ሃሎ፣ ኣታ ዝወጀበ እዚ ብጣዕሚ ዘረቡ ገለ፣ ክላ፣ ዘይጽልል እዩ። ዕብድ እኮ እዩ፣ ዘይንሕና ኢና ንኣልዮ። ኣይኣልን እኮ እዩ። እወ፣ ንምንታይ እዩ ከምኡ ዝብል? ኣይኮን፣ ብኣኻ ገይሩስ ክነኣድ ይደሊ። ወይለይ፣ ካልእ ብሓስብ እዩ። ካልእ መጻሕፍቲ ባንቢቡ እዩ። እወ። ወይለይ፣ ንኽብልዎ ብዋጋኻ ዋጋ ውፅእ። እዚኦም ዞስ ዳንጀርስ፣ እዚኦም ታይም ቦምብ፣ እቲኦም ተሃድሞም ኻ፣ እዞም ዕቡያት ተጃሃርቲ ምኩሓት ኣነፂሮም እዮም ንሳቶም። ማተር ሲክነስ ኣለዎም፣ ነገራዊ ሕማም እዩ፣ ብቁጠባ እዮም ዝመዝኑኻ። እቲ ብቁጠባ ይመዝን ከሎ ነቲ ድኹም ሕጂ ንዓኻ ንመጃሃሪ እዩ ዘቕርበካ። ንምሳሌ ሓደ ስኡን እንድሕር ኮይኑ ወይ ገለ ኮይኑ ገለ ንገዛ ወስዶ ገለ መለ። ኣብ ገዛ ወሲዱ ግን ይደቕሶ። ብምንታይ ይደቕሶ? ዕቡይ ስለ ዝኾነ ጽቡቕ ኣይዛረበን እዩ። ሞራሉ ዘውድቕ። ከላ፣ ወዲ ከለ፣ ባ፣ ሕዚ ትኾነና። ዘይዓቕማ። እወ። ነቲ ናትካ ዓቕምስ ንሱ ይዕቅኖ። እወ፣ ንሱ ይዕቅኖ። ንሱ ይገልጸካ። እወ። ዳሕራይ እንታይ ኮይኑ ከዓ ገልጽ? ወላ ገሊኦም ጽቡቕ ክገብሩልካ ወይ ትካል ክገብሩልካ ወይ ናብራኻ ከመሓይሹልካ እንድሕር ደልዮም፣ ነቲ ገንዘቦም ኣይኮነን ንሱ ዝሓልየሎም። እወ። ንገንዘቦም ኣይኮነን። ንሶም እንተዝመጹ ብሸቐጥ ገይሩ ደሞም ምሰተዮም። ኣይገድፍን እዩ። ማተር ሲክነስ እንዲ ዘሎ። እወ። ግን ንዕኦም ከም ለዋህ ኮይኑ እዩ ከዓ ዝቐርቦም። ብሓንቲ ምስ ክልተ ነገር እዩ ዝወቅዕ። እወ። በዚ እቲ ክፍኣት ግብሪ ናቱ፣ እወ። በዚ ከዓ ለዋህ መስል። ዋ፣ ጥዑም እንድዩ። ጽሉል እኮ እዩ። ሕልፍ ኣቢሉ እዩ። እዋ፣ ሕልፍ ሕጂ እንታይ እሞ ብኣኻ ገይሩስ ዋጋ ውፅእ። ስለ ዝዓበድካ እኮ ኣይኮንካን። ንበዓል ከምዚ ዕቡድ ዝብል ዝኾይኑስ፣ እዚስ ካልእ እፈልጥ እዩ። መላእኽቲ መፂኦም እዮም የንብቡሉ እዮም ኣብ ገዛ ዝብል። እዚ እንታይ እዩ? ናይ ምንታይ እዚ? ሕጂ እንታይ ይመስለካ እዚ? ናይ ምንታይ እዚ? እዚ ትዕቢት። እዋ፣ እታ ብእንግሊሽ እታ። እዋ፣ ማተር ሲክነስ። ነገራዊ፣ ዳሕራይ ክመዝነካ ከሎ፣ ክመሳገን ከሎ ከዓ ምስ መን ይመሳገን? ምስቶም ቁጠባ ከምኡ ዘለዎም እዩ ዝሓፍሮም። እዋ። ንምሳሌ፣ ንዕኦም እዩ ዝኸፍለሎም። ንምሳሌ፣ ንዓኻ ከዓ ከምዚ ስራሕ ዘይብልካ ገለ፣ ገለ ሰብ ስራሕ ዘይብሉ ንዓኻ ተማሊኡ እኳ ኸይድ። እዋ። ንዕኦም ሕጂ እንታይ ተልእኾ ሂቦም ኣሎ? ኣነሲ ነፍሰይ ክኢለስ ማዕረሱ፣ ግን ውሽጡ ነቲ ሰብ ግን ላዕሊ ክሰቀል ኣይደልዮን እዩ። ኣይደልዮን እዩ። እወ፣ እንታይ ይብሎ? ኩሉ ሻዕ ናቱ ባምቡላ ኮይኑ ብገዛ ክነብር? እወ። ኬት፣ እወ፣ ዝበለኳ ሓንጎልካ ኣይሰርሕን እዩ። እናተመሳሕካ እኮ እያ። ሓንጎልካ እኮ ኣይሰርሕን እዩ። እወ፣ ኣታ እንታይ ኮይኑ ዘይሰርሕ ኣታ? 2 ሰዓት ኣዕሊለካ። ስለ ዝሰርሕ እንድዩ። እወ፣ 350 ይግባኣካ ከሎ፣ እወ። ልክዕ ከም ንእሽተይ ቆልዓ ካራሜላ 20 ቅርሺ በካ። የናስ። እንታይ ኮንካ ዘይተብዝሖ እንዳበልካ፣ ክተትዎ እንዳበልካ። ከምዚ ቆልዓ ሪኦ፣ እወ። ማተርሲ። ምስዚ ወኪል ተገይርካስ ከመይ ገይሩ እዩ ክምሕረካ? ጥፍኣካ እምበር። ዋ፣ ስማዕ እስኪ። ክትጥንቀቕ ኣለካ። እ? ክትጥንቀቕ ኣለካ ካብ ከምዚ። እዚ እንድሕር ኣሕሊፍካዮ፣ ነብስኻ ባዕልኻ ኣጥፊእካዮ ማለት እዩ። እዚኦም ሕጂ እንታይ ይበሃሉ መሰካ? ዕቡያትን ፈተውቲ ነፍሶም ከለዉ ልብሲ ብላዕሊ መዓር ከዲኖም ንሰብ ዘታልሉ፣ እዚኦም ብጣዕሚ ሓደገኛታት እዮም። ፈታዊ ኢልካ እናቕረብካዮ ፈታዊ መሲሉ፣ ዓራቂ መሲሉ ስለ ቆራቂ። እዋ። ዳሕራይ ከመይ ኢሉ ከዓ ስሕቕ። በርከት ትዕቢት። ወይ፣ ኾላ እቲ ትዕቢት ሰንጢቕዎ እንድዩ። እወ፣ ከመይ ይብል እዩ? ክኣምነልካ። ዋ፣ እንታይ ኮይኑ? እወ፣ ኪኢለ ኢልካ ኢሉ እኮ እዩ እወ። ወላ ሕጂ ገሊኦም ምሽ እኮ፣ ፖ፣ ወዲ ጀበሊ ሲ ይንእዱኻ ነው ብመጠኑ ከም ንስኻ ትንእዶም ትናኣድ ኢኻ ኣብ ዓለም። ግድን እዩ። ሕጂ እንታይ ይብልዎ ገሊኦም? ስለ ዝፈትዉኻ ዋይ፣ እዛ ወዲ ጀበሊ ኣተሓሳስብኡ ገለ ምሽ ይብሉኻ። ንዓኣ ከራኽሳ እታ ናህካ ምእንቲ ኩሉ ሻዕ ናቱ ቅጫ በሊዕኻ ክትነብር። ዋ፣ ኣንታ እንተኾይኑ እዩ ከምዚ ባዕልካ ኣነ ኣይዛረብን ኢኻ። እወ። ወላ ኣይትዛረብን ኢኻ፣ ተዳሂልካ እንዲኻ ሓንሳእ። ከምኡ በዘኩም። ሰሓን እኮ ኣይጥዑይን እዩ። ንምንታይ? ይሕነቕ እምበር። እወ። ትኽሳእ ከሎሲ፣ ኣይ፣ እዚ ኸኣ ክኢለ ኢሉ። ገለ ምሽ ኣለካ። እንታይ ገበረ እዚስ? በዚያ ንእሽተይ ረኺብሉ። ላዕሊ እንተ ደየበ እንታይ ኣለዎ ክብለካ ኣይክእልን እዩ። በርከ ክስታይ ሕማም ኣለዎ። እ? ፈተውቲ ነፍሶም፣ ፈተውቲ ነፍሶም ተበለጽቲ፣ ከለዉ? ዕቡያት፣ ምኩሓት፣ ተጃሃርቲ ወገናውያን ከለዉ፣ በቃ ከም ክስታይ ይመስሉ፣ ከም ለዋሃት ዝመስሉ ዳንጀርስ እዮም ንሳቶም። እሶም የጥፍኡኻ እዮም። ወላ ናብ ሰብ ከቕርቡኻ ከለዉ ብልክዕኻ የቕርቡኻን እዮም። እታ ልክዕኻስ ተሕርቖም። ተሕርቖም፣ ሕጂ ሓቂ። ዋ፣ ኣታ እቲ ወዲ ደሓን እያ፣ ሓገዝ እኮ የድልዮ። ዋው፣ ጽሉል እዩ። ይደጋግማ ነዚ። እዋ፣ እዋ፣ ኣብ መንገዲ ከውድቖ። እንታይ ትሪኦ ንስኻ፣ ገሊኦም ኣዕሩኽትና ኣለኹም ዓይነሲ፣ እዋ። ንስኻ ኢኻ ዝመውት። ክኽእሉሉ ኸ? እቲ ንዓኻ ደቂሶምሲ፣ ንዕኦም ትሕልንኦም ከም ዝበልዓ፣ ከም ዝቐተልቲ ሰብ እንድዮም፣ እዋ። ብዘይ ብረት። ተስተውዕል ኢኻ እዋ፣ ሕጂ ንዕኡ የስተውዕሎም። እዋ። ባገ፣ ዋላ ሓንቲ የብሉን። ኣዛ ከምዚ እዩ ዘበላ። ኣዛ ጽሉል እኮ እዩ፣ ዋላ። ዋ፣ ኣታ ዘይትገድፈኒ ወረ ሓራይ ድኻ ጥዑይ እስኪ በለኒ። እወ። ይትረፈኒ ወይ ምናምን ኣይብሎን እዩ። ብውሽጢ ብትዕቢት ተወጢሩ እዩ። እወ። ፈታዊ ነፍሱ እዩ። መን ከማይ በሃላይ እዩ። ግን ኣሸፋፍና ክእለት ኣለዎ። እንታይ ምስል? ለዋህ። ኣብ ርብዒ ሰዓት ሲ ብዛዕባ ወዲ ሰብ ክገብሮ ዝግባእ ግቡእ ገለ ምሽ፣ ገለ ምሽ ይዛረበካ። እወ። ሸዓ ሰብ የናሹ ባህርያቱ ስለ ዝኾነ። ምዞ ከምዚ ሰብሲ ሰብ ኣቃሊልዎ ገለ ምሽ ይብለካ። ባዕሉ ሕጂስ መገለ ኣታ እቲ መን ሽሙ ደኣ ገለ እንተ ኢልካስ ንዑ የናሽዎ። እወ። በርከ ባህሪ። እወ፣ ኖ፣ ኖ፣ ተጋግዩ እዩ። ከምኡ ይግበር። ክላእ እቲ ሰብ መዓስ ኮይኑ ይብለካ። እንታይ ደኣ እዩ? ኣረ ኣጋውና ሰብ እዩ ግን ኣይከኣሎን። ብዙሕ ትምህርቲ እወ። ከምኡ ኢሉ ገልጻ ሰብ ናይ ምንሻው ክእለት ዘለዎ ብጣዕሚ ሊቅ። ሕጂ ካብ ከምኣቶም ክንስሕብ እንደለና ንፈርህ ኣለና። ብሓቂ። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ብናታትኩም ጠለብ ንራብዓይ ክፋል ዝቐጸለ ኣደናቒ ትንታነ ወዲ ጀበሊ፣ ኣብዚ ንዛዝም ኣሎና። ኣብ ዝቕጽል ሓምሻይ ክፋል፣ ብዛዕባ መሰናኽላት ህይወት እዋ። ኣብ ትሕቲ ዝብል ኣርእስቲ ኣብኡ ክትንትነልና እዩ ወዲ ጀበሊ። ወዲ ጀበሊ ኣብ ዝሓለፈ እዋናት ናይ ቴሌፎን ጸገማት ነይርዎ። ሓንሳእ ናተይ ይህብ፣ ሓንሳእ ናይ ዓርኩ ክህብ ጸኒሑ ኣሎ። ሕጂ ግን፣ እንቋዕ ሓጎሰካ፣ ናትካ ብቐጥታ ክረኽቡኻ ዝኽእሉ እዋ። ሞባይል ሒዝካ ኣለኻ። እዋ። እስኪ ንገሮም እታ ቁጽሪ ሞባይልካ። 07 61 63 45 በዚኣ ድገማ። ቀጥታ 07 61 63 45 በዚኣ ቀጥታ ክትራኸቡኒ ትኽእሉ ኢኹም። የቐንየልና። ክብረት ይሃበልና። እንቋዕ ኣድነቕኩምና። ጽቡቕ። ንሕና እውን ብኣኹም ብጣዕሚ ተደኒቕና ኢና። የቐንየልና። ተባረኹም። እሞ ኣብ ሓምሻይ ክፋል ኣደናቒ ትንታነ ወዲ ጀበሊ ኣብ ማሕበራዊ ጉዳያት የራኽበና። ንምክትታልኩም ነመስግን። ክብረት ይሃበልና። የቐንየልና።